ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ሎሚ ድማ ሓንቲ ልብወለድ ዛንታ ሒዘልኩም መፅእ ኣለኹ። ሰናይ ምክትታል ግበረልኩም። ክቡራት ሰማዕቲ፣ ሎማዓንቲ ሓንቲ ነገር ክብለኩም። ብዙሓት ኣዝዮም ደስ ዝብሉ ተረኽቲ ከምኡውን ጸሓፍቲ ከም ዘለዉ ዝፍለጥ ኮይኑ፣ ኣነ ድማ ብወገነይ ነቲ ዘለዎም ብቕዓት ናብ ሰባት መታን ክበጽሕ፣ እዚኦም ምሳይ ዘለኹም ኩልኻትኩም ሰባት ናብቲ ናቶም ቻነል ከይድኩም ሳብስክራይብ ክትገብሩሎም በዚ ኣጋጣሚ ሕብረኩም። ንሎሚ ኣብ ኮመንት ሓንቲ ቻነል ክገድፈልኩም እየ። ነዚ ንፉዕ ተራኺ ሓውና ድማ ሳብስክራይብ ጌርኩም ፎሎ ክትገብርዎ በዚ ኣጋጣሚ ክሕብረኩም ይፈቱ። ናብታ ዛንታ ክሕልፈኩም እየ። ሰናይ ምክትታል። ልክዕ ሰዓት 3 ኣጋ ምሸት እዩ ነይሩ። ሶፊያ ምስ ወላዲኣ ዕድመ ስለ ዝነበሮም ካብ ገዛ ወፂኦም ራቫፎር ዝዓይነታ መኪና ሒዞም ይብገሱ። መኪና ወላዲኣ ኣቶ ሰሎሞን እዩ ዝዝውራ ነይሩ። ካብ ገዛኦም ወፂኦም ንኣስታት 8 ኪሎ ሜትር ዝኸውን ጉዕዞ ኣብ መንጎ ክልቲኦም ዝኾነ ድምፂ ነበረን። ተኾራርዮም ስለ ዝሓደሩ መን እዩ ዝዛረብ ወይ እውን መን እዩ ዝጅምር እዩ ነይሩ ናይ ክልቲኦም ስቕታ። ኣቶ ሰሎሞን ብኸምኡ ክቕጽል ከም ዘይክእል ተረዲኡ ንቕጽና ናይ ጓሉ እውን ጽቡቅ ገይሩ ስለ ዝፈልጥ ባዕሉ ዘረባ ክጅምር ደለየ። ይጥምታ። ንሳ ግን ፈጺማ ኣቓልቦኣ ምስኡ ስለ ዘይነበረት ክዛረባ ድፍረት ስኢኑ ስቕ ይብል። ክቱር ሕንቃቐ ስለ ዘለዋ ግን ኩሉ ግዜ ቀጠርጠር ክትብለሉ እያ ትደሊ። ዋላ ንሱ ተጋግያ እንከላ ንወላዲኣ ስለ ዝመዝመዘቶ፣ ዋላ ንሳ ተጋግያ እንከላ ንወላዲኣ ስለ ዝመዝመዘቶ፣ ንሱ ከም ጌገኛ ኮይኑ ክርከብ ይድልየታ። ኣቶ ሰሎሞን እውን ሓንቲ ጓሉ ስለ ዝኾነት ከቀባጥረላን ክሕንቅቓን ይደሊ። ኩሉ ድላዮን ከማልኣላ ይደሊ። ፈጺማ ክትኩርዮን ክትጭነቖን ኣይደልን እዩ። ስቕታ ናይ ክልቲኦም ኣጨኒቕዋ እንከሎ ከምቲ ዝለመደቶ ኣቦኣ ባዕሉ ክዛረባ ስቕ ኢላ ትጽበ። ናይዛ መዓልቲ ግን እንድዕኸ በለት ብውሽጣ። ኣቦኣ ድሮ ስለ ዘይተዛረበ መሊሱ ድማ ካብ ንግሆ ከይተዛረበ ውዒሉ መንገዲ እውን ስለ ዘናውሐ በቃ ሕጂ ዝተወዲእዎ ይመስለኒ ኢላ ውሽጣ ክትርብሽ ጀመረት። ኣቶ ሰሎሞን ሕጂ ክዛረብ ወሲኑ። ዘረብኡ ግን ከም ካልእ መዓልቲ ምቅብጣር ለመና ክኸውን ኣይመረጸን። ክእርማ ደልዩ። ምኽንያቱ በቲ ትኸዶ ዝነበረት ሕንቃቐ ተቐጺላ ኣዝያ ክተሸግሮ ምዃና ጽቡቅ ገይሩ ተረዲእዎ እዩ። ስምዕኒ እሞ ሶፊያ ጓለይ፣ ድምፂ ኣብታ መኪና ተሰሚዑ። ዋላ እኮ እቲ ዝተላእኸ ድምፂ ካብ ካልእ መዓልቲ ፈለ እምበር፣ ድምፂ ወላዲኣ ዝሰምዐት ሶፊያ ውሽጣ ሓጎስ ምልእ በለ። ህውኽ ኢላ ትኽ ኣይበለትን። ገና ከም ዝኾረየት ክትመስል ደኒና እያ ትሰምዕ ከም ዘላ ርእሳ ነቕኒቓ ምልክት ገይራ ፍቓድ ዝሃበቶ ክቕጽል። ሰምዕኒ ዶ ኣለኺ ሶፊያ? ሕጂ እውን ደስ ዝብል ኣጸዋውዓ ኣይሰምዐትን። ቃላት ናይ ወላዲኣ ተቐይሮማ እዮም። ተቐይሮማ ጥራይ ዘይኮኑ ነይሮም፣ ከምኡ ገይሩ ትርር ኢሉ እሞ ድማ ሙሉእ ስማ ብዘይ ዝኾነ ናይ ወላዲ መሰነይታ ጸዊዕዋ ኣይፈልጥን እዩ። ሕጂ እውን ንሳ ፍኹስ ክትብል ከም ዘለዋ ተሰቂርዋ። ወላዲኣ ኣብ ግዜ ሕርቃኑ ከመይ ከም ዝኸውን ጽቡቅ ገይራ ትፈልጥ እያ። "ኤ ባባ፣ እንታይ ኢኻ ክትብል ደሊኻ?" ጸዋግ ገጽ ነይርዋ። ቃላታን ድምፃን ግን ልምሉም ነይሩ። ንሱ ዝበለ ይበል፣ ንሳ ግን ንጌጋኣ ክትምጉት እያ ኣብ ምድላው ነይራ። "ትማሊ ኣበይ ኣምሲኺ? ኣነ ጠላዕ ሰብኣይ ብእዋኑ ገዛይ ኣትየ፣ ንስኺ ሰዓት 1 ለይቲ ክትመጺ። ሓራይ እስከ ድሓን ምጽ እሞ ይቕሬታ ኸ ዘይትብሊ? እንታይ ዓይነት ጠባይ ክትምጽእ ዘለኺ ሶፊያ? ኣነ ከምዚ ይፈልጠክን እየ። ክርተት ኢለ ክዕብየክን ከለኹ እኮ ንዓኺ ኣብ ሓደ ደረጃ ኣብፂሐ ሓጎስክን ዓወትክን ክርኢ እምበር ብኸምዚ ክተሻቕልልን ክተጸልልንን ኣይኮነን። እዚ ኩሉ መዋእለይ ንዓኺ ኢለ ኣሕሊፈዮ ዘለኹ ክትርድእለይ ክትፍትን ኣለኪ።" የዕንቲ ኣቶ ሰሎሞን ቀይሕ ሕብሪ ለቢሶም፣ ድምጾም ድማ ሓውሲ ለሓታት ኮይኑ ይወፅኡ። "እሞ እንታይ ደኣ ገይረ? በይነይ እኮ ኣብ ሓደ ቦታ ኣምስየ። ተጋግየ እንተኾይነ ድማ ይቕሬታ ግበረለይ።" ቀልጢፋ ነቲ ዘረባ ብይቕሬታ ክትዓጽዎ ደለየት። ይቕሬታ እትብል ቃል ንሶፊያ ኣዝያ ከባድ እያ። ኣብቲ ሰዓት ግን ነቲ በርበረ መሲሉ ዝነበረ የዕንቲ ናይ ኣቦኣ ምስ ረኣየት ፈሪሓ ቀልጢፋ ክተረጋግኦ እውን ደለየት። ኣቶ ሰሎሞን ግን ብቐሊሉ ዝሃድእ ኣይመስልን ነይሩ። ተወዲእዎ እዩ። ናይ ውሽጡ ተዛሪቡ ከስምዓ ዘንቀደ እዩ ዝመስል። ኩሉ ግዜ ንኹሉ ጌጋታታ ሸለል ኢሉ እዩ ዝሓልፎ። ኣብ ሓደ ግዜ ንዝተጋገዮ ጌጋ ንኹሎም ደቁ ፋሕ ዘበለ ከቢድ ጸገም ተፈጢሩ ነይሩ እዩ። ተተዛሪቡ ንሳ እውን ከም ካልኦት ኣሕዋታ ከይትገድፎ ስለ ዝፈርሕ እዩ ስቕታ ዝመርጽ ነይሩ። ኣብዛ መዓልቲ ግን ዝመጸ ይምጻእ ዝበለ እዩ ዝመስል። ልክዕ እዩ፣ ኣነ ከም ወላዲ ብሕማቕ ክትወድቂ ስለ ዘይደሊ ንኹሉ ነገርኪ ተቐቢለ ክኸይድ ወሲነ ኣለኹ። ንስኺ ድማ ብገለ ክፋል ኣቦኺ ከይጉሂ ከይሻቐል ኢልኪ ክትሓስቢ ኣለኪ። ሓቀይ እንደ ሶፍያ? ኣነ ይፈትወኪ እየ። ካብ ልበይ ይፈትወኪ። ኣብዛ ዓለም ንስኺ ጥራይ ኢኺ ዘለኽኒ ሰብ መስለኒ። ክጉሂ የብለይን ሶፍያ ጓለይ። እንቱ ቀይሕ ሕብሪ ለቢሶም ጸኒሖም ዛራ ንብዓት እውን ሓዊሶም። ንብዓቱ ኮረር ክብል ዝረኣየት ሶፍያ ድማ ከም ኣቦኣ ኣይከኣለትን። ደንጊጻ ኢዱ ሒዛ፣ "ባባ፣ ብቻ ከይትሓዘለይ፣ ኣነ እኮ ዋላ ሓንቲ ኣይገበርኩን፣ ጥራይ ክዘናጋዕ እየ ምስየ።" "ጌርኪ እምበር ሶፍያ ጓለይ፣ ሰቲኺ ኢኺ እኮ መጺኺ። ኣነ ወላዲኺ እሞ ድማ ብሕንቃቐ ዘዕበኹኺ። ጓለይ መዓረይ፣ ካብ ኩሉ ትምህርቲ ስራሕኪ ቦኺርኪ፣ መሊስኪ ድማ ብመስተ ተሰኒፍኪ ምሸት ምድሪ ሰንከልከል እናበልኪ ክትመጺ ከመይ ኣቢለ ይቕበሎ? እሞ ትሕሸኒ ኢኺ፣ እሞ ትሕሸኒ።" ከምኡ ኣይትበል ባባ፣ ሓደ መዓልቲ እኮ ክገድፎ እየ። መዓስ? መዓስ ክትገድፍዮ? እዚ ስድነት እዩ ሶፍያ ጓለይ፣ ናተይ ንዕቀት እዩ። ድምጺ ናይ ኣቶ ሰሎሞን ተቐይሩ፣ ዓውታ ትሪ ኩሉ ነይርዎ። ሶፍያ እውን በቲ ስዒቡ ዝመጸ ቃላት ኣይሰንበደትን። መሊሳ እምበር ሓሪቓ፣ ውሽጣ ቅጅል ቅጅል ኢልዋ። ምስኣ ዝሓደረ መስተ እውን ገና ኣይነፈሰላን ነይሩ። ስድነት ምስ በላ ኩሉ ሕርቃና ናብ ርእሳ መጺኡ ክትዛረብ ገፋፍኣ። ባባ፣ ከምኡ ጌርካ ኣይተጓጥጠለይ። ኣነ ብሰንክኻ ዘይኮንኩን መስተ ለሚደ። እዋእ፣ መስተስ ንስኺ ብሰንካ ለሚድኪ? እንታይ ገይረ ኣነ? እዚ ቃል ካብ ጓሉ ንፈለማ ግዜ ሰሚዕዎ። ብሰንክኻ እየ መስተ ለሚደ። ከመይ ኢላ ብሰንከይ መስተ ትለምድ ኢሉ ንውሽጡ ዋጠረ። ንሱ ጓሉ መስተ ክትሰቲ እሞ ይትረፍ ናብ መስተ ገጻ ክትቀርብ እውን ኣይደልን እዩ። ከመይ ገይረ ኣነ መስተ ከልምደኪ? ናይ መን ስዲ ኢኺ ንስኺ በጃኺ? ሰሎሙን ዋላ ይፍተዋ እምበር ንድፍረታ ዝኸውን ዓቕሊ ዝጸንቀቐ ይመስል። ከመይ ገይረ ኣነ ኣልሚደኪ ክብል ከሎ ድማ ብዙሕ ጥርጣረታት ቅጅል በልዎ። ገለ ደኾን ክሰቲ ሪኣትኒ ትኸውን? ገለ ደኾን ኣብ ገዛይ መስተ ረኺባ ትኸውን? እናበለ ሓሳባት የሰላስል። ምናልባት እውን እቶም ስድታት ኣሕዋታኸ ነዲኣ ከም ዝቐተልኩ ነጊሮማ ዶ ይኾኑ? ብምባል እውን ካልእ ዘፍርሕ ሓሳብ ኣምጺኡ ርእሱ ኣጨነቐ። እዚ ናቱ ፍርሒ እዩ። ጓለይ ከይረኣየትኒ እየ ዝሰቲ ኢሉ እዩ ዝኣምን። ሓቁ እዩ እውን። ይትረፍ ክሰቲ ክትሪኦ ወይ እውን ከም ዝሰቲ ክትፈልጥ ኣቦኣ ወላዲኣ ከም ሓደ ፍጹም ንመስተ ዝጽየን እዩ ዝመስላ ነይሩ። ንስኻ ኢኻ ኣልሚድካኒ ድማ ኣይበለቶን። ከምኡ ተረዲእዎ እምበር ንሳ ዝበለቶ ብሰንክኻ እየ መስተ ዝሰቲ ዘለኹ እዩ። ባባ፣ ኣነ ንስኻ ኣልሚድካኒ ኣይበልኩኻን። ንስኻ ንዓይ መስተ ክተልምደኒ ኣይትኽእልን ኢኻ። ንስኻ ንባዕልኻ ትሰቲ ዲኻ ባባ? ከመይ ጌርካ ንዓይ መስተ ክተስትየኒ? ኣነ ዝበልኩኻ ብሰንክኻ እየ መስተ ለሚደ። ሰሎሙን መኪና ጠውዩ ኣብ ሓደ እንዳ ነዳዲ ደው ኣበላ። ዘረባ ጓሉ ብግቡእ ክርዳእን ትዛረቦ ዘላ እንታይ ምዃኑ ክፍትሽን ድማ ሕቶታት ከስዕብ ጀመረ። ቀዳመይቲ ሕቶኡ ከመይ ኢልኪ ብሰንከይ መስተ ክትለምዲ ትብል እያ ነይራ። ሶፍያ ዋላ ሓንቲ ኣይገደሳን። እቲ ክትብሎ እትደሊ ቃላት እታ መዓልቲ ክትድርግሖ ጀመረት። ሕንቃቐኣ ዘበገሶ ዝኾነ ዘረባ ጅምር ክተብል ከላ ቀልጢፋ እያ ትነብዕ። ንዛራ ንብዓታ ድማ ክትዛረብ ነይርዋ። ባባ፣ ንስኻ ንማማ ቀቲልካያ። ንስኻ ሰላም ገዛና ኣፍሪስካዮ። ምስ ኩሎም ኣሕዋተይ ኣይትሳነን ኢኻ። ንስኻ ምስ ኩሉ ስድራና ኣይትፋቶን ኢኻ። ንስኻ ዝኾነ ሰብ ኣይትፈቱን ኢኻ። ኩሉ ሰብ እንድዩ ብኣኻ ዝዛረብ። ንስኻ ዓማጺ ኢኻ። ኣነ ብሰንክኻ ዘይኮንኩን ዝቐርበኒ ሰብ ስኢነ ዘለኹ። ባዶ ሰብ ኣትሪፍካኒ ኢኻ ባባ። ኣብዚ ከተማ እስከ ንገረኒ፣ ወላ ሓደ ንዓኻ ዝፈትወካ ሰብ ኣሎ? ወላ ሓደ? ንኹሉ ሰብ ዓሚጽካ በይንኻ ዘይኮንካን ተሪፍካ ዘለኻ። ሶፍያ ዓተር ከም ዓተር ኩሉ በይና ትሳቐዮ ዝነበረት ስቓይ ኣብ ቅድሚ ኣቦኣ ርግፍ ኣበለቶ። ድሕሪ እዘን ቃላት ዝቐጸለ ዘረባኣ መእሰሪ ኣይነበሮን። ንወላዲኣ ከም ወላዲ ረሲዓ ልሕጽ ኣበለቶ። ኩሉ ስምዒታ እውን ኣርግፍ ኣበለትሉ። ወላዲኣ ብዘይካ ደኒኑ ኣስናኑን ከንፈሩ ነኺሱ ክሰምዕ ወላ ሓንቲ መልሲ ኣይሃባን። እታ ገና ንእሽቶ እያ ዝብላ ዝነበረ ጓሉ ክንድኡ ምስጢራት ብዕምቆት ፈሊጣ በቲ ከበድቲ ኢሉ ዝጠቐሶ ናይ ህይወት ምስጢራት ክንድኡ ክተዋርዶ ትጽቢቱ ስለ ዘይነበረ እቲ ትዛረቦ ዝነበረት ቃላት ልክዕ ከም ማዕበል ኮይኑ እዩ ናብ እዝኑ ዝበጽሕ ነይሩ። ዝእከብ ዝነበረ ሕርቃኑ ገንፊሉ ንጓሉ ሓኒቑ ክቐትላ ኣይምጸልአን። ግን ከመይ ኢሉ ብዓውታ ክወጽእ ዝጸንሐ ቃላት ናይ ጓሉ ኣቋሪጹ ብዘይካ ኣብታ መኪና ዝስማዕ ዝነበረ ፊፍታ ናይ ጓሉ ካልእ ዝኾነ ድምጺ ኣይነበረን። ክሳዱ ትኽ ኣቢሉ ጠመታ። ናይ ብሓቂ እዚ ዘረባ ካባኺ ክወጽእ ጸኒሑ? መን እዩ ከምኡ ኢልኪ? ከመይ ጌርኪ ንስኺ ንዓይ ከምዚ ትብልኒ? ኣነ ነዴኺ ቀቲለያ? እዚ ቃል እዚ ደፊርኪ ኣውጺኽዮ? ኣዴኺ ባዕላ ዘይኮነትን ተሓኒቓ ዝሞተት። ኣነ ከመይ ኢለ ክቐትላ? ከመይ ኢለ ነዴኺ ክቐትላ? እስከ መልስለይ። የዕንቱ ፈጢጠን ናብ ሶፍያ ይጥምታ ነይረን። ሶፍያ ዕጅብ ኣይበላን። እታ መዓልቲ ክንደይ ግዜ ዝተጸበየታ ስለ ዝኾነት ናይ ልባ ክተፍኩስ እያ ደልያ። ንስኻ እምበር ቀቲልካያ ባባ። ንማማ ኣብ ርእሲኣ ካልእ ሰበይቲ ደሪብካላ። ብጭንቀት ከም ትመውት ጌርካያ። ሕራይ እስከ ንገረኒ፣ ኣሕዋተይከ ብሰንክኻ ዘይኮኑን ፈቐድኡ ፋሕ ኢሎም ዘለዉ? ባባ፣ ንምንታይ ንዓይ ከም ሓደ ብጹእ ክትኮነለይ ትፍትን? ኣነ እኽልቲ ሰብ እየ፣ ንስኻ ግን ዓማጺ ወላዲ ኢኻ። ፈጺምካ ክትመኽረኒ የብልካን። ኣነ ንስኻ ክትመኽረኒ ኣይደልን እየ። ሶፍያ! ሶፍያ! ዓውታ ሓዊሱ ድምጺ ጓሉ ጸዊዑ። ሶፍያ፣ ኣነ ንዓኺ ድላይኪ ኮንኩ እንድየ ዝገብረልኪ? ገንዘብ ኣይሃብኩኽን እንድየ? ዝመረጽክያ መኪና ኣይገዛእኩልክን እንድየ? ዝመረጽክዮ ገዛኸ ኣይሃብኩኽን እንድየ? ከም ድላይኪ ክትነብሪ ፈቒደልኪ፣ ኣብ ዝመረጽክዮ ዓዲ ኣዛዊረኪ። እስከ ንገርኒ፣ ኣየናይ ወላዲ እዩ ንውላዱ ከምዚ ዝገብር? ልዕሊ እዚ እንታይ ክገብረልኪ ትደልዪ? እዚ ኩሉ ዝበልካኒ ንጓልካ ከም ተፍቅረካ ይገብር እንተኾይኑ፣ ኣነ ደኣ እሞ እንታይ ኮይነ ዘየፍቀርኩኻ? ስለምንታይ ከ ዘየኽብረካ? እንተዘይኣፍቂረካ እንተዘይኣኽቢረካ ገለ ነገር ኣሎ ማለት እዩ። ስለዚ ነብስኻ ፈትሽ። ኣነ ሓቂ ነጊረካ እየ። ንስኻ ወላዲየይ ክትከውን ኣይደልየካን እየ። ኣነ ለዋህ ኣቦ እየ ዝደሊ። ንስኻ ግን ለዋህ ኣይኮንካን ባባ። እዞም ዝበልካዮም ነገራት ንዓይ ሓጎስ ክፈጥሩለይ ትሓስብ እንተኾንካ ግን ኣይተሓጎስኩን እሞ ንብረትካ ኣክበለይ። ሶፍያ ብሓይሊ ማዕጾ ከፊታ ወሪዳ ቦዳ ተሰቒላ ብሓንሳብ ካብ ኣዒንቲ ወላዲኣ ተሰወረት። ኣቶ ሰሎሞን ድማ ኣብ መኪና ቤትሮ ዓጽዩ በይኑ ብጭንቀት ተሓመሰ። ካብ ጅብኡ ሶፍቲ ኣውጺኡ የዕንቱ ክደርዝ ጀመረ። እቲ ሸፊነዮ እየ ንጓለይ እውን ዝነግራ ሰብ ፍጹም የለን ኢሉ ዝኣምነሉ ዝነበረ ኩሉ ምስጢራት መን ከም ዝነገራ ክግምት ተቓለሰ። እቶም ካብኣ ኣርሒቐዮም ኢሉ ዝኣምነሎም ዝነበረ ካብ ካልእ ሰበይቲ ዝወለዶም ደቁ ጥራይ እዮም ነይሮም። ንሶም እዮም ነጊሮማ ኢሉ ድማ ግምቱ ኣቐመጠ። ሶፍያ ካብ ኣቦኣ ምስ ተፈለየት ቦዳ ተሰቒላ ኣብ ሓደ ሆቴል ከይዳ ሓንቲ ቢኬሪ ዋይን ኣዚዛ ምስ ንብዓታ እናተቓጸለት በይና ትሓስብ ነይራ። ኣብቲ ገዛ ሰብ ኣይነበረን። ኣብቲ መሐንበሲ ክፋል ናይቲ ሆቴል ግን ሓደ ሰብ በይኑ ክሕምብስ ረኣየቶ። ካብቲ ውሽጢ ናይ ሆቴል ወጺኣ ናብቲ ናይ መሐንበሲ ቦታ ከይዳ ኣብቲ ገምገም ኮፍ ኢላ ክልክሎ ዝጸንሐት ንብዓታ ክዛሪ ፈቐደትሉ። ዛራ ንብዓታ ምስቲ ዝነበረ ጸሓይ ተሰንዩ ክፈስስ ዝረኣየ በይኑ ዝሕምብስ ዝነበረ ወዲ እናፈርሐ መጺኡ ኣብ ጥቓኣ ኮፍ በለ። ሰላም ዝሓፍተይ፣ ኣይትሓዝለይ፣ ክትነብዒ ስለ ዝረኣኹኺ እየ መጺኤኪ። ክቐርበኪ ደልየ ደፊረ እንተኾይነ ድማ ኣይትሓዝለይ። ክትዛረቦ ገጻ ክትህቦ እውን ኣይደለየትን ነይራ። ነቲ ዘርኣያ ትሕትናን ክብርን ሪኣ ግን ብቐሊሉ ኢግኖር ክትገብሮ ትብዓት ኣይረኸበትን። ገጻ ናብኡ ጥውይ ኣቢላ ተዛረበቶ። ደሓን እየ ዝሓወይ፣ ስቕ ኢለ ብነብሰይ እየ። ኖ፣ ስቕ ኢልካ ኣይንባዕን እዩ። ደሓን፣ ኣጆኺ፣ ኣነ ሰብ ክኾነኪ እየ። ጸገም ከማዕልልኒ፣ ፍርቁ ኣነ፣ ፍርቁ ድማ ንስኺ መፍትሒ ክንደልየሉ። ደሓን፣ ዝምቀል ጸገም የብለይን። ክነብዕ ስለ ዝደለኹ እየ ዝነብዕ ዘለኹ። ስለ ዝነባዕኹ ናይ ግድን ጸገም ኣለኒ ኢልካ ትግምት? ጸገም ዝበሃል የብለይን ይብለካ ኣለኹ። ትርር ኢላ ሕቶ ብዘምስል ቃና ጌራ ተዛሪባ፣ ዝኾነ ሰብ ከም ዘየድልያ ደስ ኢልዋ ትነብዕ ከም ዘላ ክተረድኦ ፈተነት። ሙሉእ ዝፈስስ ፍሽኽትኡ ኣሰንዩ ክዛረብ ዝጸንሐ ወዲ፣ ነቲ ጥዑም ድምጹ ምስቲ ተፈጥሮኣዊ ጽባቐኡ ዘድምቕ ሙሉእ ፍሽኽትኡ ኣሰንዩ ኣብ ቅድሚኣ ተገቲሩ ረኣየቶ። ነዲሩ ዝነበረ የዒንታ ናብ ቦትኡ ተመልሰ። ዘረባኣ እውን ከይወደአት ኩልፍ ኣቢላ ንሱ ክዛረብ ተጸበየት። ንብዓት እኮ ኣይጽላእን እንድዩ። ከም ናተይ ርድኢት ዕድለኛ ሰብ ጥራይ እዩ ዝነብዕ። ገለ ሰብ ድማ ንብዓቱ ነቒጹ ንንብዓት ዝልምን ከም ዘሎ ክትፈልጢ ኣለኪ። እቲ ናይቲ ወዲ ፍሽኽታ ደሚራ ዝረኣየትሉ ፍጹህ ገጽን ፍሽኽታን ሓዊሳ ደስ ግዲልዋ ኣቓልቦ ክትልግሰሉ ወሰነት። ግደ ሓቂ ኣብታ ግዜ እቲኣ ሂሉ ዝሰምዓ ሰብ ማራ የድልያ ነይሩ እዩ። እቲ ኣጋጣሚ ዝለገሰላ ወዲ ድማ ብሰንኪ ትዕቢታ መታን ከይትከስሮ ክተዕልሎ ሓሳባቱ ክትሰምዖ ደለየት። ንብዓት ከም ዕድል ትገልጾ ኣለኻ? ጥዑይ ዲኻ ወይስ ጽሉል? ንብዓት ከመይ ገይሩ እዩ ዕድል ዝኸውን? ጸጋመይቲ ኢዳ ሞባይል ሒዛ ነይራ። ነታ ሞባይል ናብ ጣውላ ኣቐሚጣታ። የማነይቲ ኢዳ ድማ ንንብዓታ ክትደርዝ ስርሓ ጀሚራ። መዓኮራ ኣጣጥሕ ኣቢላ ኣብ ሴዳ ኮፍ ኣበለቶ። ክልተ የዕንታ ናብ ገጽ ናይቲ ኣጋጣሚ ዝለገሰላ ወዲ ለኣኸቶ። በቲ ዝበላ ጥራይ ፍሉያት ሓሳባት ከም ዘለዎ ገመተት። ንሳ ኩሉ ግዜ ሓደ ፍልይ ዝበለ ሓሳብ ዘለዎ ወዲ እንተሪኣ ኣዝያ ትሕጎስ። ምኽንያቱ እቲኦም ፍሉይ ሓሳብ ዘለዎም ሰባት ናይ ህይወት መምርሒ ፍቓድ ኣለዎም ኢላ ስለ ትኣምን። ብዝኾነ ክንላለ ስመይ መርሃዊ እየ ዝበሃል። መርሃዊ። ክርትም ኢሉ ስሒቑ። ሙድ ናይቲ ከባቢ ሓጋዚ እምበር ናታ ሙድ እውን ክመልስ ስለ ዝደለየ ሰሓቑን ቃላቱን ወሰንቲ ኮይኖም ስለ ዝተረድአ እዩ ርግእ ኢሉ ተዛሪብዋ። ባዕሉ ድማ ንዘረብኡ ስሒቑሉ። ኣበሃህላይ እንታይ ይመስለኪ? ኣነ ሕጂ ክነብዕ ማራ እየ ዝደሊ፣ ግን ንብዓት ዝበሃል ኣይመጸንን እዩ። ካብ ዘይነብዕ ብዙሕ ዓመታት ኣለኒ። ዋ፣ ስለምንታይ ኣይትነብዕን እስከ ንገረኒ? ምንባዕ እኮ ስለ ዝደለኻዮ ኣይኮነን ዘንብዕ ክትረክብ ኣለካ፣ ሓቂ ደ? ብዙሕ ንብዓት ስለ ዝነባዕኩ ይመስለኒ። ስምዒተይ ኩሉ ግዜ ንብዓተይ እምቢ ኢሎም ኣቕቢጾሞ እዮም። ከም ሰብ ክሓርቕ ክጉሂ ይግባኣኒ። እዚ ግን ካብ ስምዒተይ ኣቋሪጹ እዩ። ኩሉ ግዜ ፍሽኽታ ኣፍቂረ። ኣብ ግዜ ጸገመይ፣ ኣብ ግዜ ሓጎሰይ ፍሽኽ ዝብል እምበር ዝነብዕ ሰብ ኣይኮንኩን። በዚ ድማ ሕጉስ ኣይኮንኩን ሓፍተይ። ሕጉስ ምዃነይ ንኹሉ ጉዕዞ ሕማቐይን ጽቡቐይን ብፍሽኽታ የሽካዕልለሉ ምዃነይ ሕጉስ እየ። ግን ከም ሰብ፣ ሰብ ኮይነ ስምዒታተይ ከም ሰበይ ክሓዝንን ክጉህን እደሊ እየ። እዚ ግን ኣይከኣልኩዎን። በቃ ነቒጸ። ነባዒት ምዃንኪ ኩሉ ግዜ ተሓጎሲ። ኣብ ሓደ ግዜ ናብዛ ኣነ ዘለኹዎ ዕድመ ምስ ተጸጋዕኺ፣ እቲ ንብዓት እውን ክትደልዮን ክትናፍቕዮን ኢኺ። ኣነስ ነባዒት እየ እኳ ነይረ። እንታይ ኮይነ ሕጂ ዘይነብዕ ዘለኹ ክትብሊ ኢኺ። ሽዑ ክትዝክርኒ ኢኺ። ነቲ ኣብ ጥቓኺ ዘሎ ሰብ ድማ ሓደ ሰብሲ ከምዚ ኢሉኒ ነይሩ ኢልኪ ክተዕልልዮ ኢኺ። ሶፍያ ነቲ ሰሚዓቶ ዘይትፈልጥ ንመጀመርታ ግዜ በኹሪ እዝና ኮይኑ ዝኣትዋ ዝነበረ ቃላት ተገሪማ ክትሰምዕ ጸኒሓ፣ ኣብ ቅድሚኣ ዝነበረ ምዕሩግ ወዲ ቀው ኢላ ጠሚታ፣ ክንደይ ድዩ ዕድሜኻ? ዋላ እኮ በቲ ዝዛረቦ ዝነበረ ዘረባ ተመክሮ ህይወት ኣለዎ ኢላ ትገምት፣ በቲ ንእሽተይ ዘምስሎ ዝተፈረሰ ጨጉሪ ርእሱ ዝነበሮ ሰሓቢ ኣካላቱን ሪኣ መዘናኣ ክኸውን እያ ገሚታ። ዕድሚኡ ምስ ነገራ ግን ካብኣ 13 ዓመት ከም ዝዓቢ ተረድአት። ተወሳኺ ካሊእ ካብ ተመክሮኡ ከካፍላ ድማ ጽን ክትብሎ ደለየት። መርሃዊ ዲኻ ኢልካኒ ሓቀይ ሽምካ? እስከ ጽቡቕ ጌርካ ንገረኒ። ኣነ ሕጂ ከቢድ ጸገም ስለ ዘለኒ እየ ክነብዕ ጸኒሐ። ስለዚ ከመይ ጌርካ ዕድለኛ እየ ክትብለኒ ኣለኻ? ከቢድ ዝበሃል ጸገም የለን ሽኮሪና። ኩሉ ጸገም ባዕልና ነካብዶ፣ ባዕላትና ድማ ነፍክሶ። ንንብዓትኪ ሎሚ ኣፍቅርዮ፣ ግን ድማ ገጽኪ ፍሽኽታ ምልእዮ። ንዓለም ምስ ኩሉ ሽግራታ ሓንቲ ክትቀትላ ትኽእል ፍሽኽታ እያ። ኣብ ግዜ ጸገምኪ ድማ ውሑድ ንብዓትኪ ካብ የዕንትኺ ክወጽእ እንተርኢኺ ሕጉስ በሊ። በዚ ተራ ማይ ዝመስል ዘሎ ንብዓት ክንደይ ጸገማት ከም ዝናገፍ ክትፈልጢ ኣለኪ። ከምኡ ኸኣ ፍሽኽታ ንገጽኪ ምልእ ኣብልዮ። ኣነ እኮ ምስ ባባይ እየ ተባኢሰ። ሽግርኪ ቀሊል እዩ እንዲኻ ትብለኒ ዘለኻ? ቀሊል ኣይኮነን። ኣደይ ወላዲተይ እውን እኮ ብሰንኪ ባባይ እየ ስኢነ። ከመይ ጌርካ ክተቕልሎ ትፍትን? ቀሊል ኣይበልኩን። ምስ ባባኺ ከማን ከም ዝተባኣስኪ ዘይፈለጥኩ፣ ከመይ ገይረ እሞ ቀሊል ክብለኪ? ኢልካኒ እምበር፣ ምሽ ፍሽኽ በለት ትብል ኣለኻ? እንታይ ማለትካ ድዩ እዚ? ከመይ ገይረ ፍሽኽ ክብል? ኖ፣ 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 ኖ። ኣነ ማለተይሲ፣ ማዕረቲ ንሰንቆ ፍሽኽታና፣ ንብዓትና እውን ብዙሕ ስምዒትና ሒዝልና ስለ ዝኸይድሲ፣ ጸጋና እዩ ንምባል እየ እምበር፣ ንስኺ ትመስሊ ሽኮሪና ክትነብዒ ክርእየኪ መዓስ ተዋሒጥለይ? ነቶም ንረኽቦም ጸጋታት ዝሰኣንዎም ሰባት ከም ዘለዉ ግን ክንፈልጥ ስለ ዘለና እየ። ተተጋግየ ክትእርምኒ ትኽእሊ ኢኺ። ሶፍያ ድሕሪ ብዙሕ ክትዕ ምስ ሓሳቡ ተሰማሚዓ፣ ቴሌፎኑ ክትውስድ ደለየት። ንሱ እውን ደስ ኢልዎ ቴሌፎኑ ሃባ። ቀጻሊ እናተራኸቡ ድማ ብዙሕ ሓሳባት ከካትዑን ክላዘቡን ጀመሩ። እቲ ሓቀኛ መምርሒ ፍቓድ ናይ ህይወት ድማ ካብቲ ሃንደበት ዝተላለየቶ ወዲ ከሰበቶ። በቲ ዘቕርበላ ዝነበረ ብዙሕ ጭብጥታት ድማ ክትርታዕ ስለ ዝጀመረት፣ ነቲ ኣብ ሓደ ግዜ ሕማቕ ሰብ ዝነበረ እሞ ልዕሊ ማንም ሰብ ግን ጸግዒ ኮይኑ ፍቕሪ ለጊሱ ዘዕበያ ወላዲኣ ዓሪቕዋ። ንሳ እውን ብዙሕ ሓቅታት ህይወት ንወላዲኣ እናነገረት፣ ነቶም ኣሕዋታ እውን እንዳረድአት ንወላዲኣ ናብታ ምውቕቲ ስድራ መለሰቶ። ኣቶ ሰሎሞን እውን ሕሉፍ ከም ሕማቕ ወሲዱ ንኹሉ ዝገበሮ ይቕሬታ ሓቲቱ ደቁ ሓቒፉ ምንባር ጀመረ። ክቡራት ሰማዕቲ፣ ናይ ሎሚ ልበወለድ ዛንታ ኣብዚ ተወዲኣ ኣላ። ኩሉ ግዜ ኣዝዮም መለስቲ ሓሳባት ምስ ዝህልዉና፣ ክንደይ ሰባት ካብ ዝኸድዎ ጸድፊ ኣድሒንና ናብ ስሩዕ ህይወት ክንመልስ ከም ንኽእል ክትምህር ኣብዛ ዛንታ ብዙሕ ተስፋ ኣለኒ። ኣብ ዝመጽእ ብኻልእ ዛንታ ክንራኸብ ኢና። ክሳብ ሽዑ ግን ኣብ ዘለናዮ ሰላም ጥዕና ንኹላትና። ኣሎ ዝከኣሎ ኣይትንብዒ በቃ ልብኺ ይኸሎ ኣይትንብዒ ፍቕሪ ሓፂሩ እዚ ግዜ ፅባሕ ንስሕቐሉ ንሎሚ ትካዜ።